ክቡራት ተኸታተልቲ ዩቲዩብ ቻነል ሲነማ ሰመረ ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ተቀራራማይ ደቡብ አፍሪካዊት ክለብ ኤንተተ ሳይክሊንግ ቲም አማኑኤል ገብረ እግዚአብሔር ሳተፉ ዘሎ ንመበል 103 ጊዜ ዝካየድ ዘሎ ጂሮ ዲኢጣልያ 2020 ትማል 3 ብናይ መበል 16 መድረኹ ቀፂሉ ነይሮም ተቀዳድምቲ ካብ ኢድነት ተበጊሱ ኣብ ሳን ዳንኤል ዴል ፍሪዮል ተዛዘመት 229 ኪሎ ሜትር ርቀት ዝነበራ ውድድር ኣካይዶም ተቀዳዳማይ ክለብ ባህሬን ማክላረን ትራንቲክ ዕውት ክመድረኽ ኮይኑሎም ዝተቀዳዳማይ ንውድድሩ ኣብ ሰዓት 37.6 ኪሎ ሜትር እናረገፀ ብ6 ሰዓታትን 4 ደቂቃን 36 ካልታትን ብምዛሚ ናብ ፖዲየም ደይቦም ካልኣይ ወዲ ክለቡን አማኑኤል ገብረ እግዚአብሔር ዝኾነ ቤን ኮነር ክኸውን ከሎ ሳልሳይ ካ ኤንሪኮ ባታግሊን ብምዃን ንውድድሮም ዛዘሞም አማኑኤል ካብ ዕውት 14 ደቂቃን 40 ካልታትን ድሒሩ ንውድድሩ 65 ደረጃ ሒዙ ከም ዛዘሞም ተፈሊጥሎም ናይ ሎም ዓመት ቅድም ብሽክሌታ ጂሮ ኢጣልያ ፖርቱጋላዊ ጃኦ አልሜዳ ብ65 ሰዓታትን 45 ደቂቃን 8 ካልታትን ክመርሖን ከሎ አማኑኤል ካብ ዝመርሒ ብ2 ሰዓታትን 13 ደቂቃን 54 ካልታትን ድሒሩ ኣብ መበል 75 ተርታት ተሰሪዑ ናብ ናይሎም መድረኽ ኣምሪሒሎም በነጥቢ ፈረንሳዊ አርኖልድ ዴማር 221 ነጥቢ ምውላል ንፒተር ሳጋን ጃኦ አልሜዳን ኣኸቲሉ ቀጠልያ ማልያ ኣብ ዝባኑ ወዲዋሎም ንብሉፅ መንሰይ ኣብ ትውሃብ ጻዕዳ ማልያ ድማ ፖርቱጋላዊ አልሜዳ ዛጊት ነታ ማልያ ዝምንጥሮ ተቀዳዳማይ ኣይረኸበን ዘሎም ኣብ ናይ ኣንበሳ ዓቐብ ውድድር ጆቫኒ ቢስኮንቲን ንሩቢ ገረሮን ፊሊፖ ጋናን ኸቲሉ ማልያ ኣንበሳ ዓቐብ ኣብ ዝባኑ ወዲዋሎም ብጋንታ ኸኣ እንግሊዛዊት ክለብ ኢኒዮስ ንክለባት ኪክስቴፕን ቦራን ኣኸቲላ ኣብ ቅድሚት መስለል እቲ ውድድር ተሰሪዓላ መበል 17 መድረኽ ጂሮ ኢጣልያ ሎም ርቡዕ ተቀዳደምቲ ካብ ባሳኖ ዴል ግራፓ ተበጊሶም ኣብ ማዶና ዲ ካምፔጊልዮ ዛዘም ናይ 203 ኪሎ ሜትር ውድድር ተሰሪዕሎም ኣሎም ካብ ዜናታት ቅድም ብሽክሌታ ከውፅና ኤርትራውያን ተቀዳድምቲ መርሃዊ ቅዱስን ናትናኤል ብርሃንን መምስ ክለባቶም ኮይኖም ትማሊ ኣብ ጀመረ ቦልታ እስጳኛ 2020 ይሳተፉ ኣለዎም እዝን መበል 75 ጊዜ ዝካየድ ዘሎን ብዝእንግዶ ከበድቲ መድረኻት ሓደ ካብቶም ንተጻወቲ በዳህቲ ዝኾኑ ውድራት ዓለምና ናይ ቅድም ብሽክሌታ ሓደ እዩ ኤርትራዊ መርሃዊ ቅዱስ ንክለቡ ኣስታና ወኪሉ ኣብ ውድድር ክሳተፍ እንከሎ ናትናኤል ብርሃን ድማ ንክለቡ ፈረንሳዊት ክለብ ኮፊዲስ ወኪሉ ኣብ ውድድር ዝሳተፍ ዘሎ ናይ ትማል መድረኽ ካብ ኢሪዮን ተበጊሱ ኣብ ኣራት ተዛዘመትን 173 ኪሎ ሜትር ርሕቀት ዝነበራ ክትከውን ከላ እዛ መድረኽ ኣብ ጎላጉል ብምጅማራ ኣብ ተራር ዓቐበት ተዛዘመት ብምንባራን በዳሂት እያ ነይራ ነዛ መድረኽ ከዓ ፕሪሞዝ ሮግሊች ብ4 ሰዓትን 22 ደቂቃን 34 ካልታትን ብዝኾነ ጊዜ ክዕወተላ እንከሎ ሪቻርድ ካራፓዝ ዳን ማርቲንን ከዓ ካልኣይን ሳልሳይን ተርታታት መሓዝ ውድድሮም ፈፂሞሞም መርሃዊ ቅዱስ ካብ ዕውት 10 ደቂቃን 50 ካልታትን ድሒሩ መበል 99 ተርታ ብመሓዝ ክዛዝም እንከሎ ናትናኤል ብርሃን ከዓ 18 ደቂቃን 29 ካልታትን ድሒሩ ኣብ መበል 155 ደረጃ ተቐሚጡ ናብ ናይሎም መድረኽ ከምርሕ እዩ ናይሎም ዓመት ቦልታ ሮግሊች ክመርሖን ከሎ ኣብ ናይ ነጥቡን እዛ ሻምፒዮን ዓለምና ዝኾነ ወዲ 30 ዓመት ተቀዳዳማይ ኣብ መሪሕነት ዘሎም ንብሉፅ መንሰይ ኣብ ትውሃብ ማልያ ማስ ኤንሪክ ነታ ማልያ መሊስዋ ኣብ ናይ ሎም ውድድር ክጽመድ እዩ ኣብ ናይ ኣንበሳ ዓቐበት ከዓ ሴፕካስ ንቀያሕን ጻዕዳን ነጠብጣብ ማልያ ወዲኡ ኣብ ዝባኑ ገይርዋ ኣሎም ብጋንታ ኣብ ዝግበር ዘሎ ውድድር ድማ ክለብ ጂምቦ ቢዝማ ሎም ዓመት ቦልታ ክትመርሖ ጀሚራ ኣላ ቦልታ እስጳኛ 2020 ሎም ረብዑን ብናይ ካልኣይ መድረኽ ውድድሩ ቀፂሉ ክውዕል እዩ ተቀዳድምቲ ካብ ፓምፕሎና ተበጊሱ ኣብ ሉክምበርግ ተዛዘም ናይ 151.6 ኪሎ ሜትር ውድድር ተሰሪዕሎም ኣሎም እንግሊዛዊት ክለብ ኣርሰናል ንጀርመናዊ ኣካፋሊያ መስዑድ ኦዚል ካብ መሳርዓ ኣብ ፕሪሚየር ሊግ ሳተፍ ተጻወታ ውጻእ ገይራቶላ አርሰናል ትማል ሶልስ ከተረከበም ዝተሓተተ 18 ዘይ እንግሊዛውያን 7 ድማ እንግሊዛውያን ተጻዋትን ኣብ ዘረከበትሉ አጋጣሚ ንመስዑድ ኦዚል ካብዞም ዝመረጸቶም 25 ተጻዋቲ ወጻኢ ገይራቶም ታጋንታ ቀዲማ ኣብ ግጥማት ኢሮፒያን ሊግ ሳተፉ 25 ተጻዋቲ ነቲ ማሕበር ኣብ ዘረከበትሉ አጋጣሙን ንመስዑድ ኦዚል ምንካያ ዝፍለጥ እዩ ኣብ ወርሕ መጋቢት ናይ መወዳእታ ጸወቱ ዘካየደ ኦዚል ብሰንኪ ናይ ስድራቤት ጉዳያት ከምቲ ዝድለ ኣድብኡ ኣብ ኣርሰናል ይገብር ከም ዘየለ ጀርመናዊ ኣባል ቦርድ ኣርሰናል ፐር መርተሳከር ኣብ ዝሓለፉ መዓልታት ገሊጹ ነይሩ እዩ ካብ ኩሉ ውድድራት ታጋንታ ተነኪ ዘሎ ኦዚል ድማ ታንኮ ኣማራጭ ሰሪፋቶ ዘላ ውዕሉ ብስምምዕ ኣቋሪጹ ናብ ናይ ጸወታ ዕድል ክረኽበላ ዝኽእል ጋንታ ምጽምባር ጥራይ እዩ ውጻእ ኣይትበሎ ከም ዝወጽእ ግበሮ ዝብል ስነ ሓሳብ ሒዛ ትጓዓዝ ዘላ ኣርሰናል ግን ኣብ ልዕሊ ኦዚል ትኽተሎ ዘላ ኣተሓሓዛ ብደገፍቲ ታጋንታ ተቃውሞ ይበጽሕ ከም ዘሎ እዩ ካብ እንግሊዝ ዘሎ ዜናታት ዝሕብሩ ቴስ ዓሚታዊት ካብ ደገፍቲ ኣርሰናል ኣብ ልዕሊ ጀርመናዊ ልዑል ፍቅሪ ከም ዘለዎም ዝንገረሎም ኦዚል ምስ ግሪካዊ ተኸላኻላይ ታጋንታ ሶቅራቲስ በሓባርም ካብ መሳርዕ ፕሪሚየር ሊግ ብክለቦም ኣርሰናል ተኣልዮም ዘለው
ኢጣልያዊት ክለብ ጁቬንቱስ ንስፓኛዊ አካፋሊ ክለብ ሪያል ማድሪድ ኢስኮ አወርሕ ጥሪ ከተፈረመ መስርሕ ጀሚራ ከም ዘላ ተገሊጾም ማእሰልጣን ሪያል ማድሪድ ዚነዲን ዚዳን ናይ ጾታ ዕድል ተነፊጎ ዘሎ ኢስኮ ብክለብ ሪያል ማድሪድ ክንከዩ ኣብ ውስን በጽሖም ዘለው ተጻዋቲ ተጋንታዩ ካብ ነዊሕ እዋናት ሒዛ ኣብ ኢስኮ ተገዳስነት ዝነበራ ጁቬንቱስ ሪያል ማድሪድ ንኢስኮ ክትቀንሶ ወሲና ዝብል ዜና ምስ ሰምዐት ምስ ተጻዋታይ ቀጥታዊ ርክብ ከም ዘካየደት TMW ዝተባሃለት መረብ ሓበሬታ ገሊጻ ሪያል ማድሪድ ካብ ሻጥ ኢስኮ 40 ሚልዮን ተሓትት ዘላ ኣብ ልዕሊ ኢስኮ ልዑል ፍቅሪ ከም ዘሎ ዝንገረሉ ኣሰልጣኒ ጁቬንቱስ አንድሪያ ፒርሎ ድማ ነቲ ስፓኛዊ ኣካፋሊ ናብ ቱሪን ከም ጽሕ ልዑል ባህጊ ሕጂሩ ከም ዘሎ ምስ ኣሰልጣኒ ቅርበት ዘለዎም ወገናት ይሕብሩ ኣለዉ ኢስኮ ሓደ እዋን ናብ ማንቸስተር ዩናይትድ ንኽጽምበር ኣብ ጫፍ በፂሑ ምንባሩ ዝዝከር እዩ ይኹን እምበር ገለ ካብ መልመልቲ ታጋንታ ኢስኮ ርእሱ ገጅፍ ስለዝኾነ ከጸግሞ ብምባል ነተዛዚሙ ዝነበረ መስርሕ ክቋረጽ ከም ዝገበሩ ናይ ቀረባ ተዘክሮ እዩ ኣብዚ ሕጂ እዋን ኣብ ምዕላም ስፓኛዊት ክለብ ቪያሪያል ዝርከብ ኣሰልጣኒ ኡናይ ኤምሬ ካብ 2016 ሒዙ ክሳብ 2018 ኣብ ዘሎ ግዜ ኣሰልጣኒ ዓርሞሽሽ ፈረንሳዊት ክለብ PSG ኮይኑ ምስርሑ ዝፍለጥ እዩ እቲ ኣሰልጣኒ ኣብ ዝቐረባ መዓልታት ኣብ ጉዳይ ኪልያን ምባፔ ኣመልኪቱ ዝሃቦ ሓሳብ ድማ ኣቓልቦ ማዕከና ዜና ሲሒቡሎም እቲ ኣሰልጣኒ ከም ዝገለጾ ድማ ኪልያን ምባፔ ናብ ሪያል ማድሪድ ክኸይድ ወዲእዎ ከም ዝነበረን ንሱ ድማ ምስ ኣቡኡ ብምዃን ኣብ ፓሪስ ክነኽጽንሕዎ ከም ዝኣመንዎ ገሊጾም ኣብ ፓሪስ ኣብ ዝነበርኩሉ ግዜ ምባፔ ካብ ጋንታና ክወፅእ ኣመናዩ ሃሪፍ ነይሩ ምክንያቱ ናይ ሪያል ማድሪድ ሕቶ ዓይኑ ክሓሲ ኣይደለየን ነይሩ ናይ ብሓቂ ማልያ ተጋንታ ወዲኡ ናይ ምጽዋት ሕልሚ ነይርዎ እዩ ኣነ ድማ ክኸይድ ኣይደለኽዎን ምስ ወላዲኡ ብሓባር ብምዃን ምሳና ንኽጸንሕ የእሚናዮ ብምባል ንፓሪስ ምግዳፍ ቀሊል ኣይኮነን ክብል ኣሰልጣኒ ምባፔ ዝነበረ ኡናይ ኤምሬ ገሊጾም ዝመጽእ ክራማት ኣብ ዝኽፈት መስኮት ምስጋር ተጻወቲ ምስጋር ኪልያን ምባፔ ናብ ሪያል ማድሪድ ትዝዓበየ ዜና ክኸውን ከም ዝኽእል እዩ ዝግመት ዘሎ ኣብ ናይ ሎም ዓመት መስኮት ምስጋር ተጻወቲ ድሕሪ 40 ዓመት ንፈለማ ግዜ ዝኾነ ተጻዋታይ ዘይፈርመት ሪያል ማድሪድ ኣብ ዝቕጽል ዓመት ምምጻእ ምባፔ ናብ በርናቡ ናይ ቀዳምነታት ይባ ሰሪዓቶ ዘላ ጉዳይ ከም ዝኾነ ይዝሕበር ተጻዋታይ እውን ሓደ መዓልቲ ማልያ ሪያል ማድሪድ ወዲሁ ናይ ምጽዋት ሕልሚ ከም ዘሎ ኣብ ዝተፈላለዩ ኣጋጣሚታት ክሕብር ጸኒሑ እዩ እንግሊዛዊት ክለብ ኣርሰናል ኣብ ልዕሊ ሃንጋሪያዊ ኣካፋሊ ኤርቢ ሳልዝበርግ ዶሚኒክ ሶቮልዝላይ ተገዳስነት ይሕዲራ ከም ዘላ ተገሊጾም ዋሕዲ ፈጠራዊ ተጻዋታይ ኣጋጢሞ ዘሎ ኣርሰናል ዝሓለፈ እዋን ኣብ ሰዓጾ መስኮት ምስጋር ተጻወቲ ንፈረንሳዊ ጥበበኛ ኣካፋሊ ክለብ ሊዮን ሑሳም ዓዋር ከተፈርሙ እኳ ጻዕርታት ክትገብር እንተጸንሐት ብፕሬዚደንት ሊዮን ዝተሓተተ መጠነ ገንዘብ ከተማልእ ብዘይምኽኣላ ግን ኣንፈታ ናብ እናተኸላኸለ ዘከፋፍል ጋናዊ ቶማስ ፓርቲ ምግባራ ዝፍለጥ እዩ ይኹን እምበር ኣብ እዋን ኣሰልጣንነት ኣርሰን ቬንገር ከምቲ ዝድለ ኣድማዕነት ሃብቲ ተጻወትን ዝነበሩ መስመር ክፋል ተጋንታ ድሕሪ ምውጻእ እቲ ፈረንሳዊ ኣሰልጣኒ ከም ዝፈረሰ ዝፍለጥ እዩ ኣሰልጣኒ ኣርሰናል መንነት መለለይ ክለብ ኣርሰናል ዝኾነ ማእከል ሜዳ ምስ ምውጻእ ቬንገር ከም ዝሃሰሰ ማንም ደጋፍ ኣርሰናል ዘይክሕዶ ሓቂ እዩ ካብ ቶማስ ፓርቲ ግራኒት ዛካ ዳኒ ሴባዮስን መሐመድ ኤልነንን ወጻኢ ተመክሮ ዘለዎም ኣካፈልቲ ዘይብላ ኣርሰናል እዞም ተጠቕሱ ተጻወቲ ብማህረምቲ እንተዳ ኸሲራቶም ነቲ ቦታ ብኣጥቃዕታ ወይ ድማ ተኸላኸልታ ጥራያ ክትሽፍኖ እትግደድ ምክንያቱ መሳርዕ ታጋንታ ዕምቆት የብሉን ነዚ ንምፍታሕ ድማ ሚካኤል ኣርቴታ ንመወዳዕ 19 ዓመት ዶሚኒክ ሶቦዝላይ ናብ መሳርዕ ጋነርስ ንምጽምባር ተገዳስነት ይሕዲሩሎም ካብ ኣርሰናል ብተወሳኺ ሓፍታኒ ኣርቢ ላሻርስበርግ ዝኾነት ኣርቢ ሌቭዥግን ኣብ ልዕሊ እዚ ሃንጋሪያዊ ኣካፋሊ ተገዳስነት ይሕዲራ ምህላ ንኣርሰናል ቀሊል ፈተና ከም ዘይገጥማ ርጉጽ እዩ ኣሰልጣኒ ክለብ ኣርሰናል ዝነበረ ኣርሰን ቬንገር ዝሓለፈ እዋን ናብ ህዝቢ ንባብ ዘቃዕ መጽሓፉ ዝተፈላለዩ ምስጢራትን ኣዘራርብቲ ዛዕባታትን ይዝርክሕ ከም ዘሎ ኣብ ናይ ዝሓለፉ ሰሙን ዜናታትና ሓቢርና ምንባርና ዝፍለጥ እዩ እቲ ፈረንሳዊ ምስ ጋዜጣ ዘ ጋርዲያን ኣብ ዝገበሩ ቃለ ምሕትት ድማ ኣብ ናይ መወዳእታ ዓመቱ ኣብ ኣርሰናል ብደገፍትን ቦርድን ታጋንታ ዝገጥሞ ዝነበረ ብድሆታት ዘይፍትሓዊ ምንባሩ ገሊጹሎም ገለ ክፋል ካብ ደገፍትን ኣባላት ቦርድን ክለብ ኣርሰናል ዓባይ ዝነበሮም ጽልኢ ዘይፍትሓዊ ነይሩ ንመለማ መዲና ንስታድዮምና ከምዚ ባዕሊ ሕጡብ ብሕጡብ ገይረ ስራሕኮ ኮይኑ ዝስማዓኒ ነይሩ ኣብ ናይ መወዳእታ ዓመተይ ኣዝዩ ከቢድን ጭካነ ዝተሓውሶ እዋኒ ይሕሊፈም ኣርሰናል ንዓይ ከም ናይ ሞትን ህይወትን እያ ብዘይብኣ ጽምዋን ኣቐንዛዊ ግዝያትኒ ዝሕልፍ ነይሩ ስዕረት ኣመዝጊብካ ናብ ገዛኻ ኣብ ተምርሓሉ እዋን ክንደይ ሰባት በቲ ስዕረት ዝጓዩ ከም ዘለዎም ዝፍለጥካ ሓላፍነት ናይቲ ስዕረት ክትወስድ ናይ ግድን እዩ ዝኾነካ ክብል ኣብዚ ሕጂ እዋን ኣብ ምዕባል ኩዕሶ እግሪ ዓለምና ተቆፂሩ ዝሰርሕ ዘሎ ኣርሰን ቬንገር ገሊጹ
مانشستر يونايتد نفرنساوي ناي كان في أتقعي برشلونة عثمان ديمبله ناب أولد ترافورد نممصو مستقامتا قدم سمع كم زاسرت فرانس فوتبول أب عمتاتا أسفيرام أمناي زحلف مسكوت مسجار تتصاوتي سمامس إنجليزاوي أتقعي بورشا دورتموند جادون سانشو تتحيز نبره مانشستر يونايتد ونن تازخون سدرابيت جليزر جن نتي بدورتموند حتى تمت أنا جنزب كمالو فرقة دنياتات بزي مبارم اتمسرح أصل تشون بزي فره كم سرفن زفلت يوم عمو داتا ساعتات مسكوت مسجار تتصاوتي أم فتانا بدنبله أزيراز نبرت مانشستر يونايتد مس كلبو برشلونة جن أم مشتي واقعت تعواتي وانش على مسخون فرنساوي كسمع بزي مخالن قداي ديمبلون أسر سانشو شعبو فشيل ويوم النهود ما حجيه مانشستر يونايتد زغط العمد ديمبله أبال ريد ديبلس مقبارو مس كلبو برشلونة أبس مع بتصحين كم زلوا فرانس فوتبول حبير اللام برازيلاوي أتقعي بي اس جي نيمار جونيورز أبتا فرنسايت غانتان توسخي عمتات كتصنح كمزلي لي باريزيان استبهالت أب عمتاتا أسفيرات اللام موداتا أب كلتشن إسران كلتن أب بارد برينسس كتصنح وعل زلو نيمار زحلف عمتا كلب كساب فتصام الشامبيونز ليج تبتصح العل قده كاب تتصاوتو أبالات تغانتا أب قدمي زسرع تتصاوتا يوم نيمار مس بي اس جي خوين تصوا الشامبيونز ليج معتار لو معمت قدامنت نايك قدامنت يبلو صرح زلو مخانو بترغاغامي كيغلط صنيح يوم يكون برتا عرموش فرنسايت غانتا نوعل نيمار كينيو كلتشن إسران كلتن مصنع مس تصاوتاي زخون يكون زرب زي مجمرة نيمار أقطعوا كم زلوي مس تصاوتاي قربت زلو مغنات زحب مسلين الميسي دقيمو ناي مصوات حلم زلو نيمار تا أرجنتينا عركو زغط العمد أب كامبنو زغط صنحوعل زازيمو نا مانشستر سيتي ناي متصنبار تقولو كم زلو يزحبر أب برشلونة حبيروم كتصاوتو تسبيت زقبرلهم ميسي نيمار ندما تا دقيمو بحنساب كتصاوتو لازخول غانتا مانشستر سيتي كيكونات كام زي ترفيو استفلاليو تنتنت سبورت قمتاتهم زهبو زلوم خبركم تخطاتلتي يوتيوب شانل سينما سمرم نمكتالكم إننا مسجنا نلوم معلتي أدالنا لكم زنبرنا سبورتاو تحسسات أبزازيمنا لنا أبقى علي بخالق حابريتات كساب نرخب نقولنا ببزلنايو سلام انتعنان